شالوم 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 يتسب እግዚአብሔር አምላክ ሰላምን ጸጋና ክርስቶስ ምስኩልኩም አንሐውም ሰላህ ዲኔ ክብርን እግዚአብሔር አምላክ ይሁን ሎም ዝኸውን ናይ መዓልት ቃል ክንካፈሊና ሓቢርና አምላክ ሰማይ ድማ በዝቃል ንመዓልትና ከአንያይ ማለት እዩ ክብርን እግዚአብሔር አምላክ ይሁን ሃሌሉያ ሎም አንቲ ሓቢርና እንካፈሎ ቃል ክብሪ ቤት አምላክ ዝብል ክብር ቤት አምላክ ዝብል ክብርን እግዚአብሔር ይሁን መጽሐፍ ቅዱስ መዝሙር ዳዊት 122 ተሳሐደ ናቤት እግዚአብሔር ንኺድ ምስበሉኒ ተሐቆስኩ ሃሌሉያ ናቤት እግዚአብሔር ንኺድ ምስበሉኒ ተሐቆስኩ ንጉስ ዳዊት ንምንታዩ ናቤት እግዚአብሔር ንኺድ ምስበልዎ አዝዩ ዝሕጎስ ነይሩ ስለቲ ቤት ርግጸኛ ዝኾነሉ ፍልጠት ስለቲ ቤት ርግጸኛ ዝኾነሉ ነገር ኣብ ልቡ ስለዝነበረ እዩ ማለት ኣብቲ ቤት ትኸይዱ ወሲኹም በር ጎዲሉ ከምዘይ መጽእ ፈልጥ እዩ ኣብቲ ቤት ትኸይዱ ከሲቡም በር ከሲሩ ከምዘይ መጽእ ፈልጥ እዩ ናይቲ ዘለዎ ናይ ገዚእነት ስፍራ ዋና ምንጪ እቲ ቤት ትምዃን ይፈልጥ እዩ ናይ ሓይሉ ዋና ምንጪ እቲ ቤት ትምዃን ይፈልጥ እዩ ናይ ጥበብ ምንጩ እቲ ቤት ትምዃን ይፈልጥ እዩ ንዳዊት ካብ ጉስነት ናብ ንግስነት ዘሕለፎ እግዚአብሔር ምዃን ይፈልጥ እዩ ስለዚህ እግዚአብሔር ዝግለጸሉ ስፍራ ንዳዊት ናይ ክብር ስፍራ እዩ ስለዚህ ንጉስ ዳዊት ናብ ቤት አምላክ ንኺድ ምስበልዎ ግዜ ይብለይና ይኮነን ዝብል ነይሩ ቢዜ ይኮነን ዝብል ነይሩ አዝዩ ዝሕጎስ ነይሩ ኢየሱስ ንዘለዓለም ጎይታ እዩ ናብቲ ሐሳብ አምላክ ናብቲ መንፈስ አምላክ ዘለዎ ናብቲ ድምጽ አምላክ ዘለዎ ስፍራ መኻድ ንዳዊት ናይ መጨረሻ ሓጎስ እዩ ነይሩ አሕዋት ብዙሓት ስለ ቤት አምላክ ዘለና ስለ ናይ ቤት አምላክ ክብር ዘለና ርድኢት በጣም ድሩት እዩ ወላኳ እቶም አመንት ንብል እቶም ቤተ ክርስቲያን ንኸይዲና ንብል ከማን ንገዛእ ርእስና ስለ ናይ ቤት አምላክ ክብሪ ብትኽክል ዝርድአና ኮይኑ ሳምታይምስ አይስምዐንን ክሪኦ ከለኹ ናይታ ቤት እቲኣ ክብሪ ናይታ ቤት እቲኣ ዓቅሚ ናይታ ቤት እቲኣ ጥቕሚ እንተ ዝርድአና ነይሩ ህያው አምላክ ምስክረይ ንቤት አምላክ ቢዜ አይምበልና ነርና ንቤት አምላክ ግዜ ይብለይና አይምበልና ነርና ቤት አምላክ ኣብ ትርፊ ግዜና አይምኸድና ነርና ንምንታይና ግን ቤት አምላክ ኣብ ትርፊ ግዜና ጌርናዮ ድሕር ስራሕና ድሕር ኩሉ ነገር ንቤት አምላክ ንምንታይ ንገብሮ እንድሕር ኢልኩምኒ ስለቲ ቤት እትዘለና ርድኢት አዝዩ ድሩት ስለዝኾነ እዩ ኣብ ካላ ዓዲ ይፈልጥን ብፍላይ ኣብዛ ዓድኹም ስለትረአ ማለት እዩ ሰብ ስራሕ እንድሕር ዘይብሉ ንቤት አምላክ ዝኸይድ ሰብ ናፃ እንድሕር ኮይኑ ንቤት አምላክ ዝኸይድ ቤት አምላክ ግን ካብ ዝገርመኩም ናይ ትርፊ ግዜና ንኸደሉ ስፍራ ይኮነን ቤት አምላክ ናይ መጀመርታ ግዜና ሂብና እንኸዶ ሓያል ለውጢ ንረኽበሉ ስፍራ እዩ ቤት አምላክ ናይ ሰማይ ኤምባሲ ኣብ ምድሪ እዩ ريكم ناي حدا هاجر إمباسي نابنت أمريكا دحريلكم ناي أمريكا إمباسي أبز هاجر زلوا سلزي زخوانا قداي مس أمريكا تدعلكم وين أبتا هاجر كتكودو تدلين تحركونكم وين زخوانا قداي مسؤوز الرخب نجار تدعلكم نابتي أمريكا تقلت أولو سفرة إمباسنا تاخد كودو لكم أبت سفرات مسكودكم مس أمريكا استحس قداياتكم تتصالوا تدخليهم أستوعب الحوات ناي منجست أملاخ إمباسي دما بيت أملاخ سلازي نايزو خبر منجستي نايزو لعل منجستي ناتو جلاتيت أمدري سلطانن حيلن كابتلو عل زلوا بيت أملاخ بيت أملاخ قبل سب حليفة بهاجر درجة ناي مجزح عقم اللوا بيت أملاخ قبل سب حليفة بهاجر درجة ناي مئزاز ناي مسلطانن قلبت اللوا مخنياتو بيت أملاخ وكيلاتو متعزلا منجستي لعل كله لعل زبالة منجستيو ማንም ሰብ ምስ እግዚአብሔር ጉዳይ ዘለዎ ማንም ሰብ እግዚአብሔር ክትንኩፎን ክቦጽሖን ከሐልፎን ዝደል ሰብ እንተዳ አለ ኮይኑ ኣብቲ ቤት ትክኸይድ ግዴታ እዩ
እግዚአብሔር ብልክዓ ውሽጥና ኣሎ ያ አሜን ነገር ግን እቲ ውሽጥና ዘሎ አምላኽ ምስቲ ውሽጥና ዘሎ አምላኽ ዘለና ሕብረት ምስኡ ዘለና ርክብ ካብ ጊዜ ናብ ጊዜ ንኽንዓቢ እተሃንጸና እትመርሐና ትሬን እትገብረና እተሰልጥነና ቤት አምላኽ ريخم داسواي كوينا نتبيت زلنا فاليو تحت سلزورد كلنا خمزي بلنا خوينا نمالا لسالنا مخنياتو نتزلنا عينتنا كخفت اجزيابير تصقو أبيتو أفسيسو والله أبتبيت بزخنا يوم متأن ناب كروستوس قطو زسقمنا ناب كروستوس قطو زلوتنا ناب كروستوس زعبينا فلتت حكي ماي حكي زفسلا بيت أملاخ هاليلويا بزحات سبات نجزابير لوت أن نبلينا أملاخ يا عينتك فتلين نبلينا نجرجن نبت أملاخنا عينتنا زخفت له سفراخ المتصدق جزء بلنان سو عينت مخفات إلن يسوع نزل على نقويتاي لوت إلن واي تتبهله لناي لوتي سفرا جزء خازيت بسبب كنسخة لوت تمنى نحر اللقا بقى تمنيت راح يكونك تمنيت راح يكونك هي وأملاخ مسكري مخنياتو إجزابير بتسي السوز قبأ سبات بتتصقو زفسسلو السفرة حليفو ندقو زبصحلا بيت أملاخ متحف قدوس اب افيسون معراف 4 سلازي خا نابلع المسديبه مركو مارخه نسبون وهبت هبه يبل ازي ديبه زبل جنا نابت معمو كفلي مدرون مورادو انت زي كوينوس انتي مالتيو اتزورده نخلو مانتي كملء لعلو كل سمايا زديبه ونسيو كلاتنا ناب حبرت امنت حدا ناب فلطت ود املاخ ناب اخول سبعي ناب لك ملئات بصحنا كريستوس كسع انبصح اتم قدوسان نتجبر اغلغلوت نمهنات سغا كريستوس ملئات مانتي كنكون ايلو نسو غليوم حواريات غليوم دما نبيات غليوم كاونجيلاويان غليوم دما غواسوت ممهاران كخونو حابه ريخو روهم هاليلويا እግዚአብሔር አምላኽ ናብ ሕብረት እምነት ናብ ፍልጠት ወደ አምላኽ ናብ መልአት በጽሕና ናብ እኹል ሰብኣይ ንኽንበጽሕ ዘኽእለና ጸጋ ውህበት ዝሃቦም ሰባት ኣብ ቤት ይተኺልዎም ዘሎ ንገሊኦም ፓስተራት ገይሩ ንገሊኦም መምሃራን ገይሩ ንገሊኦም ሐዋርያት ገይሩ ንገሊኦም ነቢያት ንገሊኦም ዝተፈላለዩ መንገዲ ንቤት አምላኽ እግዚአብሔር ነናይ ክርስቶስ አካል ዝህንጽ ጸጋ መልእዋዩ ስለዚህ አካል ክርስቶስ ከም ተኽትዓቢው ዝግባአ እተዓቢ እተ አካል ከም ተኽህነጾ ዝግባኦ ነንሕድሕዱ እናተጋጣጠመ ብፍቕርን ብፍልጠትን ዝህነጽ አቤት እዩ ገለገለ ሰባት ኣብ ዝተፋላለየ ቤት አምላኽ እንዳኸዱ ካብ ሕማቕ ካራክተሮም ካብ ዘይጽቡቕ ካራክተሮምን ባህሪያቶምን ዝተላዕለ ንስልጣን ስለዘይግዝኡ ትሕት ምባል ስለዘይፈቱ ኣብ ኩሉን ቤተ ክርስቲያናት ጥዒሞም ኣብ መጨረሻ ኣገዝኦም ኮፍ ምስ በሉ ዝፈጠርዎ ትምህርቲ ኣሎ እቲ ዝፈጠርዎ ትምህርቲ ድማ ቤት አምላኽ ከም ዘይተድሊ ጌሮም ዝምህርዎ ትምህርቲ ኣሎ ሓደን ክልተን ተተኣኻኺብና እኹሊ ናብ ዝብል ገጾም ዝኸደ ትምህርቲ ኣለዎም ንሕና ኢና ቤተ ክርስቲያን ንሕና ብገዛና ተተኣኪብና ቤተ ክርስቲያን ማለት ኢሎም ነቲ ናይ ቤት አምላኽ ጠቕሚ ዘጓድሉ ሰባት ኣለዉ ኣሕዋት ቅድሚ ካብዞም ሰባት እዚኦም ምምሃርኩም ህይወቶም ተዓዘብዎ ቅድሚ ካብኦም ምምሃርኩም ቅድሚ በኦም ምምዓድኩም ድሕሪ ህይወቶም ራእይዎ ምኽንያቱ ህይወቶም ዘይድምዕ እንድሕር ኮይኑ ህይወቶም ዝወደቐ እንድሕር ኮይኑ ካብኦም ተማዒድኩም ተምጽኦ ነገር የለን ማለት እዩ ሲምፕል ስለዚህ አሕዋት በልክ ንሕና አካል ክርስቶስ ኢና we are church we believe that ነገር ግን ናይ እግዚአብሔር ቤት ንክርስቲያናት ወሳኒ እዩ ክርስቲያን ኣብ ቤት አምላኽ እዩ ዝስራሕ ክርስቲያን ኣብ ቤት አምላኽ ይናብ ተስተባሃለሉ ስፍራ ዝበጽሕ ቤት አምላኽ ናይ ጸጋ ቤት ያ ቤት አምላኽ ናይ ለውጥ ቤት ያ ቤት አምላኽ ናይ መዕጠቂት ስፍራ ያ ቤት አምላኽ ናይ መሰልጠን ቦታ ያ ብህይወት ክስልጥን ትደልን ድሕር ኮንካ በመንፈሳዊ ህይወትካ ክስልጥን ትደልን ድሕር ኮንካ
ናይ መሰልጠን ስፍራ ናይ ሰማይ ኤምባሲ አምድሪ ቤት አምላኽ ስለዚ አብታ ቤት ብድኻም አቲኻ በኃይሊ ኢኻ ትወጽእ በስንፍና አቲኻ በብርትዕ ኢኻ ትወጽእ ብድኻም አቲኻ በኃይሊ ኢኻ ትምለስ በሕማም አቲኻ በጥዕና ኢኻ ትምለስ በዘይ ትኽክለኛ ርድኢት አቲኻ በትኽክለኛ ርድኢት ኢኻ ትወጽእ ዋይ ተተባሃለት ቤት አምላኽ መጸበቂ ትውልድያ እዛ ቤት እዚኣ ክብርቲያ ቤት አምላኽ ክቡር ይሕዋት ስለዚ ሎሚ ኣብ ልብና ስለ ቤት አምላኽ ዘለና ቫልዩ ክብሪ ይለወጥ አብዛሃለኹም አይነት ናይ ህይወት ደረጃ ሃሉ ቤት አምላኽ ንኹልኹም ክፉት እዩ ምኽንያቱ ቤት አምላኽ ዋና ዓላማኣ ንሰብና ፐርፌክሽን እትእቱ ቤት ስለዝኾነት ከም ዘለኻዮ ተቐቢላ ካልእ ሰብ ጌራ ያትመልሰካ ስለዚ ሎሚ ከዕድመኩም ደሊ ማንም ሰብ ለውጥ ዝደሊ ናብ ክርስቶስ ከዓብ ዝደሊ ናብ ቤት አምላኽ ይኺድ ናብ ቤት አምላኽ ይኺድ ኣብቲ ቤት ይዘሎ መልስ ሕቶኻ ኣብቲ ቤት ይዘሎ ንዓኻ ዝኸውን ናይ እግዚአብሔር አጀንዳ ስለዚ ፕሊስ ንቤት አምላኽ አይነቃሉሎ ንቤት አምላኽ ኣብ ትርፊ ጊዜና አይንኺዶ ስራሕ ክንአቱ ኮለና ከም ዓለም አይንኹን ስራሕ ክንከይድ ኮለና ንንገሮም ንስራሕና ከምዝን ጊዜ ቤት አምላኽ አለን ንበሎም ክሳዕ ክንድዚ ነታ ቤት ክብሪ ክንባ እንድሕር ጀሚርና እግዚአብሔር ድማ ኣብ ህይወት ከኽብረና እዩ ቤት አምላኽ ኣብ ትርፊ ጊዜኻ ዝኽየድ ዘይኮነስ ቀዳማይ ጊዜ ሂብካ እትኸዶ ናይ መጨረሻ ናይ ለውጥ ስፍራ እዩ ሻሎም Let's go.